ሰላም ሰላም ንዓኻትኩም እንዳሰመረ ከመይ ትኾኑ? እምበኣር ንቐደም። ሕጊ ሓሙሽተ ተቐየርቲ ኣብ ፕሪምየር ሊግ ንመን እዩ ክቐዱ? ንሕግታት ኩዕሶ እግሪ ዝከታተል ኢፋብ፣ ፕሪምየር ሊግ ናይ ገዛእ ርእሱ ውሳነ ንኽወስድ ነጻ ገዲፍዎ ኣሎ። ስለዚ ድማ ጋንታታት ፕሪምየር ሊግ ዝመጽእ ሓሙስ ድምጸን ክህባ እየን። እቲ ንነዊሕ ዓመታት ዝጸንሐ ሰለስተ ተቐየርቲ ጥራይ ዘፍቅድ ሕጊ ናብ ሓሙሽተ ይድይብ ዶ ኣይድይብን ኣብ ዝብል ዛዕባ። ሰለስተ ወይ ሓሙሽተ ተቐየርቲ ዝብል ቀሊል እዩ። ኣብ ውጽኢትን ተፈታውነትን ጋንታታት ፕሪምየር ሊግ ዘስዕቦ ለውጢ ግን ብኣጋ ይእመት ኣሎ። ሕጊ ሓሙሽተ ተቐየርቲ ነተን ድሮ ንጸወታታት ፕሪምየር ሊግ ብምዕብላል ረብሓታተን ኣውሒሰን ዘለዋ ጎባልል ክለባት ተደራቢ ረብሓ ደኣ እምበር ካልእ ፋይዳ ከም ዘይብሉ ዝገልጹ ሓያሎ ተንተንቲ ስፖርት ዓገብ ኢሎም ኣለዉ። ገለ ካብቲ ዘቕርብዎ መጎተ፣ ብዓቢኡ ኣመጻጽኣ ሕጊ ሓሙሽተ ተቐየርቲ ጋንታታት ፕሪምየር ሊግ ኣብ ርእሲ ናይ ዓደን ጸወታ ከም ቻምፒዮንስ ሊግ ኣብ ዝኣመሰለ ግጥማት ጽዑቕ ጸወታ ከጋጥም እንከሎ ንዝኽሰት ሃልኪ ንምፍዋስ ተባሂሉ እዩ። ይኹን እምበር፣ እተን ንቻምፒዮንስ ሊግ ዝበቕዓ፣ ከምኡ ድማ እተን ከም FA ካፕ፣ ካራባኦ ካፕ፣ ኤውሮጳዊ ሊግ ኣብ ዝኣመሰለ ጸወታታት ንዋንጫ ዝወዳደራ ጋንታታት እየን። እዚኣተን ድማ ዝበዝሐ ግዜ ኣብ ላዕለዋይ ሰሌዳ ፕሪምየር ሊግ ዝቕመጣ ጋንታታት ብምዃነን፣ ካብ ዘካይድኦ ውድድራትን ዝዕወትኦ ዋንጫን ብዝረኽብኦ ግንዖ ብሉጻት ተጻወትቲ ክሓቑፋ ዝኸኣላ እየን። እኹላትን ክኢላታትን ተቐየርቲ ስለ ዘለወን ክጥቀማሎም ዕድል ይኸፍተለን። ብሕልፊ ኣብ መወዳእታ ሰሌዳ ፕሪምየር ሊግ ተቐሚጠን ንህላዌአን ዝቃለሳ ጋንታታት ብዘለወን ትሑት ዓቕሚ ገንዘብ ተጠመትቲ ወይ ምሩጻት ተጻወትቲ ክጽንብራ ዝከኣለን ኣይኮነን። ብኡ መጠን ኣድማዕቲ ተቐየርቲ ክህልወን ትጽቢት ኣይግበርን። ሕጊ ሰለስተ ተቐየርቲ ዶ ሓሙሽተ ተቐየርቲ ዝብል ሕቶ ንክለባት ፕሪምየር ሊግ ረረብሓኻ ናይ ምሕላው ምርጫ ከም ዝኸውን ይገልጹ ኣለዉ ፍሉጣት ናይ ስፖርት ጸሓፍትን ተንተንትን። ላዕለዎት ክለባት ፕሪምየር ሊግ ኣብ ደረጃ ውድድር ዓለማዊ ጸብለልትነት ዝበጽሓ ክኾና ከለዋ፣ ታሕተዎት ጋንታታት ከኣ ህላወአን ንምውሓስ ክጸዓራ ዝጸንሓ እየን። እዚ ኩነታት እዚ ፍልልይ ናይቶም ኣብዘን ጋንታታት ዘለዉ ዓይነት ተጻወትቲ ዘመልክት እዩ። ተንተንቲ ከም ዝገልጽዎ፣ ጸወታታት ፕሪምየር ሊግ ዘይትጽቢታዊ ውጽኢት ዝምዝገቦ ስለ ዝኾነ እዩ ተባሃግነቱ ዓቂቡ ዝኸይድ ዘሎ። ዋላ እውን እተን ሓያላት ዝበሃላ ጋንታታት ምስተን ኣብ ታሕተዋይ ሰሌዳ ዝቕመጣ ኣብ ዝገጥማሉ እዋን፣ ጸወታ ከይተወደአ መን ከም እትዕወት ዘተኣማምን ግምት ክወሃቦ ኣይከኣልን። ብዙሕ እዋን ንኣሽቱ ዝበሃላ ጋንታታት ንዓበይቲ ጋንታታት ከድንና ርኢና ኢና። እዚ ድማ ሓደ ካብቲ ፍሉይ ባህሪ ፕሪምየር ሊግ እዩ። እዚ ባህሪ እዚ እንተጠፊኡ ኸኣ፣ ተወዳዳርነት ፕሪምየር ሊግ ብምጥፋእ መቐረት ክኸልኦ ከም ዝኾነ ኣትሪሮም የጠንቅቑ። ብተወሳኺ፣ ክሳብ ሻምፒዮንስ ሊግ ዝበጽሓ ጋንታታት ድሮ ልዑል ክብሪ ዝተጎናጸፋ ብምዃነን፣ ሕጊ ሓሙሽተ ተጻወትቲ እውን ብዝያዳ ንኣኣተን ዘረብሕ ብምዃኑ ፍትሓዊ ኣይኮነን ይብሉ። ንኣብነት፣ ከም ማን ሲቲን ሊቨርፑልን ዝኣመሰላ ክለባት ዓዲ እንግሊዝ ብሕጊ ሓሙሽተ ተቐየርቲ ንብሉጻት ተጻወትተን ዕረፍቲ እናሃባ ኣብ ኩሉ ውድድራት ምስ ሓይለን ንኽጻወታ ከኽእለን እዩ። ምስ ተጻወትቲ ናይዘን ጋንታታት ክዳረጉ ዘይክእሉ ተጻወትቲ ዝሓዛ ጋንታታት ግን እዚ ሓለፋ የብለንን። እተን ብሉጻት ዝበሃሉ ተጻወትተን ዳርጋ ኩላቶም ኣብ ቀዳሞት 11 ስለ ዘለዉ፣ በዚ መንገዲ ክረአ እንከሎ፣ ሕጊ ሓሙሽተ ተጻወትቲ ንድኹማት ዝርምስ፣ ንሓያላት ከኣ ዘደርምስ እዩ ይብሉ ፈላጣት ኩዕሶ እግሪ። ኣብ ፕሪምየር ሊግ እንግሊዝ፣ ዓባይ ጋንታ ብምኽንያት ጸወታ ካብ ዓዲ እንግሊዝ ወጻኢ ስለ ዝገሸት ወይ ድማ ኣብ ጽዑቕ ጸወታታት ስለ ዝተጸምደት፣ ኣቐዲሙ ዝተሰርዐ ጸወታ ዘይቅየር ምዃኑ ንታሕተዎት ጋንታታት ዕድል ብምሃብ ሚዛናውነት ንምሕላው ኣዝዩ ኣድላዪ ምዃኑ ዝገልጹ ተንተንቲ ስፖርት፣ ንተፈታውነት ዓዲ እንግሊዝ ካብ ዘዕበዩ ሓደ ምኽንያት ምዃኑ ይገልጹ። ሕጊ ሓሙሽተ ተቐየርቲ ክድርበ ኣለዎ ክብሉ ኸኣ ጸቒጦም ይዛረቡ። ኣስቶን ቪላ፣ ቦርንማውዝ፣ ዌስትሃምን ሸፈልድ ዩናይትድን ድሮ ንሕጊ ሓሙሽተ ተቐየርቲ ነጺገንኦ ኣለዋ። ካልኦት ከምኣተን ዝኣመሰላ ጋንታታት እውን ዘርብሐን ከም ዘይኮነ ተገንዚበን ክነጽግኦ ከም ዘለወን እዮም ዘዘኻኽሩ ዘለዉ። ሕጊ ሓሙሽተ ተቐየርቲ ኣብ መንጎ ዓበይትን ንኣሽቱን ጋንታታት ኣብ ሰሌዳ ዝህሉ ጋግ ብምስፋሕ ናይ ተዓዘብቲ ተገዳስነት ከውሕድ ከም ዝኽእል እውን ይግለጽ እዩ። ተፈታውነት ፕሪምየር ሊግ ኣብ ዘይቅጽበታዊ ውጽኢት ምዃኑ ዝገልጹ ተንተንቲ፣ እዚ ዕድል ዓበይቲ ጋንታታት ምሉእ ምድላው ኣብ ዘይገብራሉን ተጻወተን ኣብ ዝደኽምሉ እዋን ዝርከብ ከም ዝኾነ ይጠቕሱ። ንኣብነት፣ ንዝቕጽል ዓመተ ስፖርት፣ ሊድስ ዩናይትድ፣ ዌስት ብሮምዊችን ፉልሃምን ኣብ ወርሕን ገለ መዓልታትን ጥራይ ንፕሪምየር ሊግ እትበቅዕ ጋንታ ንምህናጽ ኔው ነጀው ይብላ ኣለዋ። በዚ ሕጊ እንተተሰማሚዐን ድማ ዝስዕበን ሓደጋ ክንርእዮ ኢና። ስለምንታይ ኣብ ሓደ ጸወታ ኣብ ክንዲ ምስ 14 ብሉጻት ምስ 16 ብሉጻት ተጻወትቲ ክገጥማ ይመርጻ ክብሉ ድማ ሕቶ የቕርቡ። ኣብ ዝመጽእ ዓመት ክደምቁ ትጽቢት ዝግበረሎም ተጻወትቲ ሰረኣ። ሰረኣ ኢጣልያ ኣብ መጀመርታ ወርሒ ነሓሰ 2020 ብዓወት ጁቬ ምዝዛሙ ይዝከር። ኢንተር፣ ኣትላንታ፣ ላዝዮ ከምኡውን ሮማ ድማ ኣብ ሽዱሽተ ላዕለዎት ኮይነን ዝፈጸማ ጋንታታት እየን። ኣብ ጸወታት ሰረኣ ናይ ዝሓለፈ ወቕቲ ብርክት ዝበሉ መንእሰያት ተጻወትቲ ደሚቖምን ኣዒንቲ ዓበይቲ ክለባት ስሒቦምን እዮም። ክኢላታት ስፖርት ኣብ ዝሓለፈ ወቕቲ ብዘርኣይዎ ምምሕያሽን ዕብየትን ኣብ ዝመጽእ ዓመተ ስፖርት ድሙቓትን ተጠመትትን ክኾኑ ትጽቢት ዝተገብረሎም ሰለስተ መንእሰያት ረቂሖም ኣለዉ። እዚ ምርጫ እዚ ነቶም ከም ተጻዋታይ ቦሎኛ ማቲያስ ስፋንበርግ ዝኣመሰሉ መጻኢኦም ምስ ካልኦት ክለባት ዝተኣሳሰረ ዘጠቓልል ኣይኮነን። ጀረሚ ቦጋ፣ ወዲ 23 ዓመት ተጻዋታይ ጋንታ ሳሱሎ ጀረሚ ቦጋ፣ ካብዚኦም ተዘርዚሮም ዘለዉ ተጻወትቲ እቲ ብዕድመ ዝዓበየ እዩ። ናይ ቸልሲ ናይ ክንፊ ተጻዋታይ ዝነበረ ጀረሚ ቦጋ ምስ ክለብ ሳሱሎ ብሉጽ ናይ ጸወታ ግዜ እዩ ኣሕሊፉ። ናይ ክንፊ ኣጥቃዓይ ጀረሚ ቦጋ 11 ሸቶታት ብምምዝጋብን ክልተ ንጎል ዝኾና ኳዕሳሱ ብምስራሕን ንድሬስ መርተንስ፣ ዝላታን ኢብራሂሞቪችን ተጻዋታይ ኡድነዘ ኬቪን ላዛኛን ዝኣመሰሉ ተጻወትቲ ሰረኣ በሊጹ ምስ ዝለዓሉ ኣመዝገብቲ ሸቶ ተሰሪዑ ወዲኡ። ፈጣሪ፣ ፈጣንን ናይ ምጥቃዕ ስነ ኣእምሮ ዝውንንን ጀረሚ ቦጋ ስታድዮም ማፐይ ካብ ዝረግጽ ኣትሒዙ ንኽእለቱ በብግዜኡ ብምምሕያሽ ውጽኢታዊ ተጻዋታይ ምዃኑ ኣመስኪሩ እዩ። ምስ ዘርእዮ ዘሎ ርኡይ ምምሕያሽን ብሉጽ ጎል ናይ ምምዝጋብ ክእለትን ድማ ዕቑር ዓቕሙ ኣግሂዱ እዩ። ኣብ ፈረንሳ ዝተወልደ ኣይቨርያዊ ጀረሚ ቦጋ ክለብ ኣትላንታ ከምኡውን ናፖሊ ተገዲሰናሉ ብምህላወን ኣብ ኣሚልያ ሮመኛ ንነዊሕ እዋን ዝጸንሕ ከም ዘይመስል ዝዝረብ እንተኾነ እኳ፣ ኣብ ዝመጽእ ዓመተ ስፖርት ካብ ዝኾነት ክለብ ተሰሊፉ ብሉጽ ጸወታ ብምርኣይ ምስ ዝለዓሉ ተጻወትቲ ናይ ምስራዕ ተኽእሎ ከም ዝህልዎ ይእመነሉ። ሳንድሮ ቶናሊ በቲ ተጻወትቲ ናይ ምሽካዕ ብሉጽ ክእለቱ ተዓዘብቲ ተዛሪቦምሉ እዮም። ወዲ 19 ዓመት ኮኸብ ኣከፋፋሊ ሳንድሮ ቶናሊ ዋላ እኳ ናብ ፕሪምየር ሊግ ክሰጋገር ምዃኑ ዜናታት እንተሃለወ፣ ቀረብቱ ግን ኣብ ዝመጽእ ወቕቲ ኣብ ዓዲ ጥልያን ክጸንሕ ከም ዝኽእል እዮም ዝዛረቡ። ኮኸብ ኣከፋፋሊ ቶናሊ ናይ ቅላዕ መቕጻዕቲ ክኢላ ኣብ ልዕሊ ምዃኑ ዘይደክም ጎያይ ማእከል ሜዳ እዩ። ንኩዕሶ ብልክዕነት ናብ ደቂ ጋንትኡ ብምቕባል እውን ዝወጸ የብሉን። ዋላ እኳ ንጋንትኡ ብሬሽያ ናብ ድሕሪት ካብ ምምላስ ከድሕና እንተዘይከኣለ፣ ክልተ ጎላት ብምምዝጋብን ሸውዓተ ንጎል ዝኾና ኳዕሳሱ ብምቕባልን ብሉጽ ብቕዓቱ ንኸርኢ ኣይተጸገመን። ፈጣሪ ጸወታ ብምዃኑ ኣብ ኩዕሶ ብዘለዎ ቁጽጽርን ካብ ቦርታ ናብ ቦርታ ናይ ምምልላስ ሓይሉን ኣብ ሓንቲ ጋንታ ዝህልዎ ጽልዋ ዓቢ እዩ። በዚ ውንኖ ክእለት ኣብ ዝመጽእ 12 ኣዋርሕ ምስ ምውሳኽ ዕድመን ብስለትን ኣብ መንጎ ብሉጻት ተጻወትቲ ኮይኑ ዝያዳ ክደምቕ እምነት ተንተንቲ ኩዕሶ እግሪ እዩ። ድሮ ነዚ ኣከፋፋሊ ምስ ከም ሉካ ሞድሪችን ኣንድረ ፒርሎን ዝኣመሰሉ ብሉጻት ኣከፋፈልቲ ዘወዳድሮ እውን ኣይተሳእኑን። ንኣሰልጣኒ ሃገራዊት ጋንታ ሮበርቶ ማንቺኒ ክምስጥ ዝኽእል እኹል ክእለት ከንጸባርቕ ዝከኣል ኣንድረ ቶናሊ፣ ኣብ ነሓሰ 2019 ምስ ሃገራዊት ኢጣልያ ናይ ፈለማ ጸወታ ኣብ ዘካየደሉ፣ ተስፋ ዘለዎ ተጻዋታይ ምዃኑ ኣመስኪሩ እዩ። ኢጣልያውያን ፈተውቲ ኩዕሶ እውን ኣብ ዋንጫ ኤውሮጳ 2021 ናይ ምስታፍ ዕድል ክወሃቦ ትጽቢት ኣለዎም። ደጃን ኩሉሰቬስኪ፣ እዚ ተጻዋታይ ኣብ 2020 ኣብ ዝተሰለፈሉ ጸወታታት ኣብ ኤኒዮ ታርዲኒ ስታድዮም ኣደናቒ ብቕዓት ከርኢ ክኢሉ እዩ። ካብ ዘዕበየቶ ክለብ ኣትላንታ ናብ ጁቬንቱስ ብከባቢ 30 ሚልዮን ዩሮ ዝተሰጋገረ እዚ ግሩም ተውህቦ ዝውንን ወዲ 19 ዓመት ስዊደናዊ ተጻዋታይ፣ መተካእታ ናይቲ ምስ ቱሪን ክጽንበር ምዃኑ ክንገረሉ ዝጸንሐ ፈደሪኮ በርናርደቺ ክኸውን ወነንትን ኣሰልጠንትን ክለብ ጁቬንቱስ ትጽቢት ኣለዎም። ኣብ ዝሓለፈ ወቕቲ ጸወታ 10 ጎላት ዘመዝገበ ክኸውን ከሎ፣ ሸሞንተ ሓገዛት እውን ገይሩ። ኣብ ስታድዮም ኤሚልያ ሮማኛ ኣብ ዝተሰላሰለ ናይ መወዳእታ ኣርባዕተ ጸወታታት ሰለስተ ግዜ ኩዕሶን ሰኪዐትን ከራኽብ ክኢሉን፣ ኣብ ዝሓለፈ ወቕቲ ሰረኣ 12 ዓበይቲ ዕድላት ፈጢሩን እዩ። ምስ ጋንታ ጁቬንቱስ ዝያዳ ክእለቱ ብምርኣይ ኣገዳሲ ተጻዋታይ ናይታ ጋንታ ክኸውን ድማ ትጽቢት ይግበረሉ። ደጃን ኩሉሰቪስክ ኣብ ሓሙሽተ ላዕለዎት ጋንታታት ሊግ ኤውሮጳ ኣብ 10 ጎላት እጃሙ ዘንበረ ዝነኣሰ ተጻዋታይ ተባሂሉ እዩ። ኣርባዕተ ባዕሉ ብምምዝጋብ፣ ሸውዓተ ንጎል ዝኾና ኳዕሳሱ ብምቕባል፣ ኣብ ዝቕጽል ወቕቲ ኣብ ሜዳ ጁቬንቱስ ግሩም ናይ ዓወት ግዜ ከሕልፍ ድማ ትጽቢት ናይቶም ናይ መጻኢ ምህርቲ እናበሉ ዝገልጽዎ ተንተንቲ ኩዕሶ እግሪ እዩ። ክለብ ኣርሰናል ኣብ ዝቕጽል ወቕቲ መሳርዓ ብምድልዳል ተወዳዳሪት ክትከውን ኣብ ዝሓንጸጸትሉ እዋን፣ ኣይንስለይ ማይትላንድ ኔይልስ ኣብዚ ክራማት ናብ ዕዳጋ ከተውርዶ ወሲና ኣላ። ኣሰልጣኒ ክለብ ኣርሰናል ሚካኤል ኢርቴታ ነቲ ተጻዋታይ ኣብ ጋንትኡ ከጽንሖ ድሌት እንተነበሮ እኳ፣ እታ ክለብ ኣብ ገንዘባዊ ቅልውላው ብምህላዋ ነዚ ውሳኔ ወሲዳ ኣላ። ኣብ ዝተፈላለየ ቦታ ክስለፍ ከም ዝኽእል ዝእመነሉ ወዲ 22 ዓመት ተጻዋታይ ኣርሰናል ኣይንስለይ፣ ኣዒንቲ ኤቨርተን፣ ብራይተን ከምኡውን ሆቨ ኣልቢዮን ወዲቕዎ ምህላውን ዋግኡ ልዕሊ 20 ሚልዮን ዩሮ ክበጽሕ ከም ዝኽእልን እዩ ዝግለጽ ዘሎ። ኮንትራቱ ከብቅዕ 3 ዓመታት ተሪፍዎ ምስ ምህላውን ኣብ ዝተፈላለየ ቦታ ክስለፍ ዝኽእል ምስ ምዃኑን፣ ነዚ ተጻዋታይ ሃገራዊት ጋንታ እንግሊዝ ትሕቲ 21 ዓመት ብርክት ዝበላ ክለባት ኣዒንተን ከውድቓሉ ትጽቢት ኣሎ። ክለብ ኣርሰናል ናይ ገንዘብ ቅልውላው ኣጋጢምዋ ብምህላው፣ ከምኡ እውን ኣብ ዝቕጽል ዓመት ወቕቲ ጸወታ ኣብ ቻምፒዮንስ ሊግ ናይ ምስታፍ ተስፋ ንኽህልዋ ኣብ ሓደስቲ ተጻወትቲ ወፍሪ ክትገብርን ውዕል ናይ ገለ ኣብ ኢዳ ዘለዉ ተጻወትቲ ክተሐድስን ወጢና ኣላ። ብዙሓት ንመሸጣ ክውዕሉ ዝኽእሉ ተጻወትቲ እንተሃለውዋ እኳ፣ ኣይንስለይ ተሸያጢ ተጻዋታይ ብምዃኑ ሓደ ካብቶም ንመሸጣ እትመርጾም ኣባላታ ኮይኑ ኣሎ። ኣርቴታ ዋላ እኳ ብመሸጣ ሜይትላንድ ኔይልስ ዕጉብ ተዘይነበረ፣ ናይ ኣርሰናል ቅልውላው ገንዘብ ኣብ ምቅላል ተራ ክህልዎ ምዃኑ ብምእማኑ ሓሳቡ ቀይሩ ኣሎ። ቶተንሃም ስፐርስ ድሮ ንኬይል ዋልከር ፔተርስ ናብ ሳውዝሃምፕተን ሸይጣቶ ብምህላዋ፣ ሰርጂ ኣውሪር እውን ምስታ ጋንታ ናይ ምቕጻሉ ሕቶ ርጉጽ ብዘይምዃኑ፣ ሓንቲ ካብተን ኣብዚ ክረምቲ ናብ የማን ተኸላኸላይ እተናዲ ዘላ ጋንታ እያ። ስለዚ ኣይንስለይ ሓደ ካብ ምርጫታቱ ክኸውን ከም ዝኽእል ተንተንቲ ስፖርት ይገልጹ። እዚ ዓመት እዚ ንኣርሰናል ናይ ክሳራ ዓመት ኮይኑ ከም ዝሓለፈ እዩ ዝንገር። ኣብ ለካቲት 2019 ዓመተ ምህረት 27 ሚልዮን ዩሮ ክሳራ ከም ዘጋጠማ ዝጸብጸበት ኣርሰናል፣ ቅድሚ ኮቪድ-19 እያ ኣብ ቅልውላው ተሸሚማ ጸኒሓ። እምበኣርከስ ክቡራት፣ ምሳና ብምጽናሕኩም ኣዚና ነመስግን። ሰላም።